ሰላም ጥዕና ሃበለይ። ኣብ ኩሉ ኩርናዓት ዓለም ኮንኩም መደባት መረብ ኒውስ ኣብ ምክትታል እትርከቡ ፍትዋት ተኸታተልቲ፣ እሞ እምበኣር ነዚ ሰዓት እዚ ዘዋደድናዮም ሓደሽቲ ሓበሬታታት ሒዝናልኩም መጺና ኣለና። ንምክትታልኩም ንዕድም። ልኡኻት ህወሓት፣ ሻዕብያ፣ ፋኖ፣ ሱዳንን ኦላን ብምሽጥር ተራኺቦም ብዛዕባ ህልው ኩነታት ኢትዮጵያ፣ ትግራይ፣ ኤርትራን ሱዳንን ቀርኒ ኣፍሪካን ከም ዝዘተዩ ተፈሊጡ ኣሎ። ብዝርዝር ክንሪኦ ኢና። ኣብዚ ሰሙን ህጹጽ ኣኼባ ጸዊዑ ዝቐነየ ብልጽግና ፓርቲ ዝተፈላለዩ ከበድትን መደንጸውትን ውሳነታት ወሲኑ ብምሽጥር ክተሓዙ ገይርዎም ኣሎ። ካብኣቶም ድማ ክልተ ዓበይቲ ጉዳያት ብዛዕባ ዓሰብ፣ ቀይሕ ባሕሪ፣ ምክያድ መረጻ ኣብ ትግራይን ኩነታት ህወሓትን ዝምልከት ግጉይ ውሳነ ወሲኑ እናተባህለ እዩ። ብዛዕባ እዚ ዝበጽሐና እኹል ሓበሬታ ኣሎ፣ ናባኹም ክነብሎ ኢና። ኣዛዚ RSF ዝኾነ ጀነራል መሓመድ ሓምዳን ዳጋሎ ኣብ ልዕሊ ትግራይ፣ ኤርትራን ሶማልን ክሲ ኣቕሪቡ ኣሎ። በዚ መሰረት ድማ ጀነራል ኣልቡርሃን ካብ ትግራይ ዘምጽኦም ተዋጋእቲ ሰራዊት ይወግኡና ኣለዉ ክብል ከሲሱ ኣሎ። ብተወሳኺ እውን ናይ ድሮን ካልእን ሎጂስቲክስ ሓገዝ ካብ ዝተፈላለዩ ማሕበረሰብ ይበጽሖ ከም ዘሎ እዩ እናኸሰሰ ዝርከብ። ብዛዕባ እዚ እውን ገለ ክንብል ኢና። ብኣይተ ጌታቸው ረዳ ዝተመርሐ ዋዕላ ደለይቲ ለውጢ ኣብ ኣዲስ ኣበባ ብደለይቲ ለውጢ ሓዱሽ ወለዶ መናእሰይ ብጀነራል መንጋግን ተቃውሞን ነቐፌታን በጺሕዎ ይርከብ። ብዛዕባ እዚ እውን ሓደ ነገር ክንብል ኢና። ህወሓት ትማል 15 ለካቲት 2018 ዓመተ ምህረት ናብ ማሕበረሰብ ዓለም ኣብ ዝጸሓፎ ደብዳቤ መንግስቲ ፌደራል ብቕሉዕ ብውዕል ሰላም ፕሪቶርያ ብምጥሓስ ናብ ሙሉእ ምድላው ኣትዩ ይርከብ ክብል ከሲሱ ኣሎ። ነዚ ስዒቡ ድማ ኣብ ሙሉእ ወሰናት ትግራይ ሰራዊቱ ኣጸጊዑ ይርከብ። ካብዚ ሓሊፉ ድማ ትግራይ ኣብ ሓጺር ግዜ ክንቆጻጸራ ኢና ዝብል ሓሳብ ሒዙ ሙሉእ ምድላው ኲናት ይገብር ኣሎ ክብል ከሲሱ ኣሎ። እዚ እውን ብዝርዝር ክንሪኦ ኢና። ናብቲ ናይ መጀመርያ ሓበሬታና ክሓልፈኩም ከለኹ፣ ልኡኻት ህወሓት፣ ሻዕብያ፣ ፋኖ፣ ሱዳንን ኦላን ብምሽጥር ተራኺቦም ብዛዕባ ህልው ኩነታት ኢትዮጵያ፣ ትግራይ፣ ኤርትራ፣ ሱዳንን ቀርኒ ኣፍሪካን ከም ዘተዩ ይንገር ኣሎ። እዚ ዘተ እዚ ድማ ብዛዕባ ኣብዚ ዞባና ዝምዕብል ዘሎ ሓደሽቲ ምዕባለታትን ብዛዕባ እቲ መንግስቲ ብልጽግና ዝገብሮ ዘሎ ሓደ ሓደ ምንቅስቃሳትን እቲ ምድላዋት ኲናትን ዝምልከት ከም ዝነበረን እዩ እናተነገረ ዝርከብ። ክቡራት ተኸታተልቲ፣ እቲ ምሽጥራዊ ዝኾነ ዘተ ድማ ብዛዕባ ከመይ ጌርና እዚ ኲናት እዚ ክነቕርዮ ንኽእል ወይ ከዓ ከመይ ጌርና እንተተጀሚሩ ድማ ከመይ ጌርና ክንዕወተሉ ንኽእል ዝብል ሓሳብ ኣቕሪቦም ከም ዝዘተዩ እናተነገረ ዝርከብ። ናይዚ መቐጸልታ ክኸውን ዝኽእል ከዓ እቲ ኣብ ናይ ሱዳን ዘሎ ሃዋህው፣ እቲ ኣብ መንጎ ክልቲኦም ሓይልታት ዝግበር ዘሎ ኲናት እውን ነዚ ኣብ ትግራይ፣ ኣብ ኢትዮጵያን ኤርትራን ክምዕብል ዝኽእል ምዕባለታት ንዕኡ መበገሲ ክኸውን ከም ዝኽእልን እቲ ሕዚ ክብገስ ዝኽእል ኲናት ድማ ኢንተርኮንቲነንታል ኲናት ክኸውን ከም ዝኽእልን ከመይ ጌርና ድማ ሪዞልቭ ክንገብሮ ከም ንኽእል ከይተሳፍሐ ናብ ብዙሕ ከባብታት ከይተሳፍሐን ከይተዛመተን ከምኡ ድማ ናይ ነዊሕ ግዜ ኲናት ከይኾነ ከመይ ጌርና ክነሕጽሮ ከም ንኽእልን ኣብ ሓጺር ግዜ እቲ ናይ ብልጽግና መንግስቲ ኣሊና ከመይ ጌርና ነዚ ከባቢ እዚ ሰላም ክነምጸሉ ከም ንኽእልን ዝብል ዘተ ከም ዘካየዱ እዩ እናተነገረ ዝርከብ። ክቡራት ተኸታተልቲ፣ ብዙሕ ግዜ ብናይ ህወሓትን ሻዕብያን ፋኖን ሱዳንን ከምኡ ድማ ናይ ኦነግን ወከልትታት ብሓደ ከም ዝዝትዩን ከም ዝራኸቡን እዩ እናተነገረ ዝጸንሐ ነይሩ። ሕዚ ድማ ናቱ መቐጸልታ ክኸውን ዝኽእል ኣብዚ ሰዓት እዚ ድማ ህጹጽ ዝኾነ ርክብ ገይሮም ብዛዕባ እቲ ሕዚ ዝምዕብል ዘሎ ኢትዮጵያ ንኤርትራ እንድሕር ወሪራታ እንታይ ክንገብር ኣለና፣ እንታይ ዓይነት ስጉምቲ ክንወስድ ኣለና፣ ከምኡ ድማ እታ ኢትዮጵያ ንትግራይ እንድሕር ወሪራታ እንታይ ዓይነት ስጉምቲ ክውሰድ ከም ዘለዎ ዝብል መንደርደሪ ሓሳብ ገይሮም ከም ዝተመያየጡን እዩ ዝንገር ዘሎ። ክቡራት ተኸታተልቲ፣ ናብቲ ቀጻሊ ሓበሬታና ክንሰግር ከለና ከዓ ኣብዚ ሰሙን እዚ ህጹጽ ኣኼባ ጸዊዑ ዝቐነየ ብልጽግና ፓርቲ ዝተፈላለዩ ከበድትን መደንጸውትን ውሳነታት ወሲኑ ብምሽጥር ክተሓዙ ገይርዎም ኣሎ። ካብኣቶም ድማ ክልተ ዓበይቲ ጉዳያት ብዛዕባ ዓሰብ፣ ቀይሕ ባሕርን ምክያድ መረጻ ኣብ ትግራይን ኩነታት ህወሓትን ዝምልከት ግጉይ ዝኾነ ውሳነ ከም ዝወሰነ እዩ እናተነገረ ዝርከብ። እዚ ዝወዓለ እቶም ውሳነታት ብጣዕሚ ብምሽጥር ክሕለዉ ዋላ እኳ እንተተኣዘዙ ናብ ኢድና ዝበጽሐ ሓበሬታ ኣሎ። እቲ ሓበሬታ ንሱ ድማ እቲ ቀዳማይን ዋና ኣጀንዳን ተገይሩ ዝነበረ ብዛዕባ ናይ ዓሰብን ናይ ቀይሕ ባሕርን ዝበሃል ከም ዝኾነን እቲ ቀይሕ ባሕሪ ዝብልዎ ንሳቶም እቲ ናይ ኢትዮጵያ ሉዓላውነት እዩ ዝብልዎ ዝሓስብዎ ንሳቶም እቶም ብልጽግና ፓርቲ ሕዚ እውን እቲ ባሕሪ ኣፍ ደገ ባሕሪ ናይ ህልውና ኩነታት ስለ ዝኾነ ኢትዮጵያ ክትህሉ ተኾይና ናይ ግድን ወሰን ባሕሪ ክህልዋ ኣለዎ፣ ኣፍ ደገ ባሕሪ ክህልዋ ኣለዎ ኢሎም ከም ዝወሰኑን እቲ ዓሰብ ድማ ሕዚ እውን ዝተዋደደ ቃልሲ ከም ዝሓትትን ዝተዋደደ ቃልሲ ክገብሩ ከም ዝኾኑን እዮም ወሲኖም ዘለዉ። ኣብ ትግራይ ድማ ብዛዕባ ኣብ ትግራይ ክግበር ዝተሓሰበ መረፃ ድማ ሕዚ እውን ናይ ግድን ክካየድ ከም ዝኾነን ኣብ ትግራይ መረፃ ከም ዘይቀርን ኣብቲ ቀፃሊ ግንቦት ዝካየድ መረፃ ናይ ኢትዮጵያ ሽዑ ምስ ኩለን ከባብታት ኢትዮጵያ ትግራይ እውን ብኡ ልክዕ ክትመርፅ ከም ዝኾነትን ነቲ ምድላዋት ንሱ ክውግኑ ዝኽእሉ ኣካላት እውን ተመሪፆም ተዋዲዶም ክሰርሑ ከም ዘለዎም ትእዛዝ በፂሕዎም ኣሎ። እዚ ነገር እዚ ማዕረ ክንደየናይ ይሳኻዕ፣ ኣብ ትግራይ መረፃ ክግበር ድዩ ኣይግበርን ዝብል ነገር ሓቢርና ንሪኦ ክኸውን እዩ ክቡራት ተኸታተልቲ። ቀፂሉ ድማ ብዛዕባ ህወሓት እውን ዓብዪ ዝበሃል ከም መከራኸሪ ሓሳብ ኢሎም እውን ኣልዒሎሞ ነይሮም እዮም። ብዛዕባ ህወሓት እውን እታ ሕዚ ዘላ ህወሓት ኣብ ምንታይ ኩነታት ትርከብ፣ ምስ ህዝብን ምስቲ ሰራዊት ኣብ ትግራይ ዘሎን ዘለዋ ርክብ እንታይ ዓይነት እዩ፣ ካብቲ ህዝቢ ንሱ ከመይ ጌርና ነፂልና ክንወቕዓ ንኽእል፣ እንተዘይኮይኑ ግን ከመይ ጌርና ፍሉይ ዝኾነ ኦፕሬሽን ሰሪሕና ኣብ ትግራይ ኣብ ዝሓፀረ ግዜ እቲ ኩናት ክንውድኦን ነታ ኣብኡ ዘላ ህወሓት ዝብልዋ ንሳቶምን ክነጥፍኣ ንኽእል ኢሎም ከም ዝዘተዩ እዩ እናተነገረ ዝርከብ። ህወሓት ሕዚ ምስ TDF ጥንኩር ዝበሃል ዝምድና ከም ዘለዋ እውን ገምጊሞም ኣለዉ። እቲ ኣብ ልዕሊ ትግራይ ክፍጠር ዝኽእል ናይ ኩናት ወይ ከዓ ናይ ወራር ኩነታት ድማ ሕዚ እውን ግጉይ ስልሒት ከይግበርን ኣብ ትግራይ ዘሎ ሓይሊ ሕዚ እውን ዓቕሚ ከም ዘለዎን እኹል ሓይሊ ከም ዘለዎን ሙሉእ ኩናት ንምክያድ ዘኽእል ዓቕሚ ከም ዘዘጋጀዎን እዮም ንሳቶም እውን ገምጊሞም ዘለዉ። በዚ መሰረት ድማ እኹል ዝኾነ ሓበሬታታት ካብ ትግራይ ፍሎው ንክገብሩን ንክመያየጡን ንኢንሳ ዝምልከት ሓደ ሓደ ውሳነታት እውን ከም ዝወሰኑ እዩ ዝንገር ዘሎ። እንተኾነ ግን ኣብዚ ብሓፂሩ ክንሪኦ ከለና ኣጠቕሊል ከብለልኩም ከለኹ ብዛዕባ ቀይሕ ባሕሪ ወሳናይ ንኢትዮጵያ ወሳናይ ከም ዝኾነ፣ ኣፍ ደገ ባሕሪ ናይ ግድን ክነምፅእ ከም ዘለና ከም ዝበሉ፣ ኣብ ትግራይ ድማ ናይ ግድን ኣብ ግንቦት መረፃ ክካየድ ከም ዘለዎ ኢሎም ከም ዝወሰኑን፣ ከምኡ ድማ ህወሓት ሕዚ እውን ፍቓዳ ኣይምለሰላን ክነጥፍኣ ጥራይ ዘለና ኢሎም ከም ዝወሰኑን እዩ እናተነገረ ዝርከብ። ክቡራት ተኸታተልቲ፣ ክንቅፅል ከለና ከዓ ህወሓት ትማሊ 15 ለካቲት 2018 ዓመተ ምህረት ናብ ማሕበረሰብ ዓለም ኣብ ዝፀሓፎ ደብዳቤ መንግስቲ ፌዴራል ብቁሉዕ ውዕሊ ሰላም ፕሪቶርያ ብምጥሓስ ኣፍሪሱ ናብ ሙሉእ ምድላው ኩናት ይኣቱ ኣሎ ዝብል ሓደ ደብዳቤ ፅሒፉ ነይሩ። ነዚ ስዒቡ ድማ ኣብ ሙሉእ ወሰናት ትግራይ ሰራዊት ተፀጊዑ ይርከብ። ካብዚ ሓሊፉ ድማ ትግራይ ኣብ ሓፂር ግዜ ክንቆፃፀራ ኢና ዝብል ስልሒት ሒዙ ሙሉእ ምድላው ኩናት ይገብር ኣሎ ክብል ናብ ማሕበረሰብ ዓለም ከሲሱ ኣሎ። እዚ ነገር እዚ ሕዚ እውን ናይ ረኣዩለይ ዝዓይነቱ ስምዑለይ ስነ ስርዓት ግበር ዝዓይነቱ ደብዳቤ እዩ። ሕዚ እውን ከምቲ ናይ 2013 ኩነታት ከይፍጠር፣ ህዝቢ ከይመውት፣ እዚ ሕዚ ዝፍጠር ዘሎ ኩናት ድማ ሕዚ እውን ቀሊል ኩናት ጌርኩም ከይትሓስብዎ ኢንተርኮንቲኔንታል ኩናት ክኸውን ከም ዝኽእልን እቲ ኣብ ትግራይ ክውላዕ ዝኽእል ወራር ድማ ኣብ ትግራይ ጥራይ ተሓፂሩ ከም ዘይተርፍን ናብ ሙሉእ ቀርኒ ኣፍሪካ ክዛመት ከም ዝኽእልን እዩ ኣጠንቂቑ ዘሎ ህወሓት። ህወሓት እዚ ደብዳቤ እዚ እዋናዊ ዝበሃል ደብዳቤ እዩ ከም ዝፀሓፈ እዩ ዝንገረሉ። ኣብ ሰዓት እዚ እውን ነቲ ናይ ዲፕሎማስያዊ ፃዕርታትን ቃልስታትን ድማ ዘጠናኽር ክኸውን ከም ዝኽእል እዩ እናተነገረ ዝርከብ። ብብዙሓት ወሃብቲ ርእይቶ እውን ከምኡ ከም ዝኾነ እዩ እናተነገረሉ ዝርከብ። እዚ እዋናዊ ሓበሬታ እዚ ንማሕበረሰብ ዓለም ኣቐዲምካ ምፍላጥ ድማ ሓደ ፖለቲካውን ዲፕሎማስያውን ዓወት የምፀልካ ከም ዝኾነ እዮም ብዙሓት እናተንተኑ ዝርከቡ። ክቡራት ተኸታተልቲ፣ ናብቲ ሓደ ሓበሬታና ክንሓልፍ ከለና ከዓ ብኣይተ ጌታቸው ረዳ ዝተመርሐ ዋዕላ ደለይቲ ለውጢ ኣብ ኣዲስ ኣበባ ብደለይቲ ለውጢ ሓዱሽ ወለዶ መናእሰይን ብጀነራል መንጋግን ተቃውሞን ነቐፌታን በፂሕዎ ይርከብ። ከም ዝፍለጥ ጌታቸው ረዳ ፓርቲ ዝበሃል መስሪቱ ኣብ ኣዲስ ኣበባ እናተንቀሳቐሰ ይርከብ። እቶም ካብ ህወሓት ተናዲዶምን ተቐይሞምን ዝኸዱ ሓደ ሓደ ጀነራላትን መራሕትን ፖለቲካን ድማ ሕዚ እውን ኣብ ኣዲስ ኣበባ ከይዶም ካልኣይ ህወሓት ንምምስራት ምንቅስቃስ ገይሮም ማኒፌስቶና ረኣዩልና ዝብል ዋዕላ ከም ዝጀመሩን እቲ ማኒፌስቶ የቕረሞ እቶም ሰባት ዝኸድዎ ዘለዉ ኣከያይዳ ናይ ቂምን በቀልን ከም ዝኾነ ጥራሕን ከምኡ ድማ ሙሉእ ሓበሬታ ኮነ ናይ ህዝቢ ተገዳስነት ከም ዘይብሉን እዮም እቶም ኣብኡ ዝነበሩ ደለይቲ ለውጢ መናእሰይ እውን ከም ዝስዕብ ተቃዊሞሞ ዘለዉ ማለት እዩ። ክቡራት ተኸታተልቲ፣ ሕዚ ኣነ ሕዚ ኮይነ ትሪኦ ተለኹ ኣብዚ ሲ ብሕልፊ ለለ ኣብዚ መድረኽ ምስ ኣተኹና እቲ መድረኽ ምስ ተጀመረስ ዋይ እሞ ኣነስ ምስ ህወሓት ይሕሸኒ ክብል እየ ኮይነ። ኣብዚ መድረኽ እዚ እንታይ ርእየ ልብል ተቃወምቲ ሓይሊ ከይኮነስ ተቐየምቲ ሓይሊ ርእየ። ለውጢ ክመጽእ እንተኾይኑ ብሓሳብ እዩ ልመጽእ። ኣብዛ መድረኽ እዚኣ ሎማዓንቲ እንታይ ተኻይዳ ተልናስ መርገም ንግሆ ጌታቸው ጀሚርዋ ንህወሓት ክረግም ኣርፊዱ ድሕሪኡ ኩለና እናተቐባበልና ንረግም ኣለና። ለውጢ ልመጽእ ብሓሳብ እዩ። ለውጢ ክመጽእ ተኾይኑ መልዐሊ ክህልዮ ክኽእል ኣለዎ። ንሕና ሕዚ ኣብዛ ሕዚ ሰዓት ከም ኢትዮጵያውያን ወይም ከም ተጋሩ ምስ ኢትዮጵያ ተራኽበና ውዕሊ ፕሪቶርያ እያ። ሕገ መንግስቲ ምስ ኢትዮጵያ እያራኽበና እዩ። ንምንታይ እዩ ሕገ መንግስቲ ለየራኽበና? ሕገ መንግስቲ ክዳንየና ስለ ለይከኣለ ኢና ንፕሪቶርያ ከድና። እሞ ከም ትሰምዑ ዘለኹም እቶም መንእሰያት ከምዚ ዓይነት ርእይቶ ከምፅኡ ከለዉ ኣብ ትግራይ ናይ ብሓቂ ለውጢ ክመፅእ ዝደሊ ወለዶ እቲ ንእሽተይ መንእሰይ ወለዶ ሕዚ እውን ካብቶም ዓበይቲ ኣመራርሕኡ ካብቶም ተስፋ ዝቆረፀሎም ካብቶም እንትቕድሙ ህወሓት ሕዚ እንትቕፅሉ ተለዉ ከዓ ስምረት ፓርቲ ኢና ኢሎም ዝመፁ ዘለዉ ዓበይቲ መራሕቲ ወይ ከዓ ሽማግለታት መራሕቲ ናይ ቂም በቀልን ጥራይ ዝሓዝዎ ፖለቲካዊ ኣከያይዳ ትኽክል ከም ዘይኮነ እዮም ነጊሮሞም ዘለዉ ክቡራት ተኸታተልቲ። እሞ እዚ ነገር እዚ፣ እዚ ሓበሬታ እዚ ናብ ኩሉ ማሕበረሰብ ዓለም ክበፅሕ፣ ናብቲ ኩሉ ህዝብና፣ ናብቲ ትግራዋይ ድዩ ናብቲ ኤርትራዊ ወይ ከዓ ናብቲ ደጋፊ ቃልስና ዝኾነ ንክበፅሕ ሼር፣ ላይክ፣ ሳብስክራይብ ምግባር ከይትርስዑ፣ ከምኡ ድማ ቤተሰብ ምዃንኩም እውን ኣይትርስዑ ክብለኩም ይደሊ ክቡራት ተኸታተልቲ። እንተ ኣነ ግን ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። ሰላም።